ሰላም ተኸታተልቲ ናይ ኣዴና ቻነል ከመይ ትኾኑ ኣብ ዘለኹምዎ ሰላምን ጥዕናን ክኾነልኩም ዳተመነኹ ነዊሕ ግዜ ቁርጥፍ ኢለኩም ነይረ ኣይተሓዙለይ ቅሬታ ክብለኩም ይደሊ ኣጋጣሚ ስለ ዘይጣዕመኒ እዩ ዝኾነ ክገብር ወይ ከዓ ዝኾነ ፕሮግራም ሒዘ ክመፅእ ዘይከኣልኩ ብዝኾነ ሕጂ ግን ተመሊሰ ኣለኹ ከም ቀደምና ፅቡቕ ዝኾነ ትምህርቲ ናይ ትምህርቲ ግዜ ክኾነና እንዳተመነኹ ናብ ናይ ሎም መዓልቲ ክቕፅል ማለት እዩ كم زفلت أبت زحلفة جزية ناي أسواي كسب لكسيون فيها بسيشنا نيرنا أفت أرستناون بزعبا جينيتيف إنار إنا نيرنا مالتي جينيتيف انتايوم اتناتهم ديكليناسيون كما يمثل أفت ناي بيرسونال برونومن السوفايتار إنا نيرنا مالتي سلازي لو مدما مقد سألتاناتو بزعبا ناي جينيتيف إنا كنرئي مالتيو سلازي لو مهنو داينا جينيتيف كابز مزلو بروغرام كاني ناب كالا عينتوي كاني ናይ ኣስባይ ኮይኑ ናብ ካልእ ኣርስትን ከድና ማለት እዩ ስለዚ ከም ዝሓለፈ ከም ዝረኣናዮ ከም መዘኻኸሪ ማለት እዩ መጀመርታ ጄኔቲቭ ዝበሃሉ ካሱስ ወይ ከዓ እዚኦም ዓይነት ክስታይ ኣብ ምንታይ ኢና ንጥቀመሎም ኢልና ነርና ኖምን ፕሉስ ኖምን ምስ ዝኾኑ ኢልና ነርና ማለት እዩ zum Beispiel die Frau meines Bruders ist ኢልና ንቕፅል ማለት እዩ ስለዚ ጄኔቲቭ ኩሉ ግዜ ንዝኾነ ነገር ኣቕልል ኣቢሎም ዘምፁልና ዓይነት ካሱስ ኮይኑ ክንብሎም ንኽእልና ማለት እዩ ምክንያቱ ብዙሕ ከምዚ ኮምፕሊኬትድ ዝኾነ ኣካይዳ የብሎም ናይ ጄኔቲቭ እንተዳ ፈሊጥናዮም ሓንሳብ ብዙሕ ግዜ ንጥቀመሎም ንኽእል ኢና ኣብ ኩሉ ክኣቱ ዝኽእሉ እዮም እውን ስለዚ ተገዲስና ክንመሃሮም ኣለና ማለት እዩ ከም ካልኣይ ኣብ ምንታይ ንጥቀመሎም ጄኔቲቭ እዚኦም ከዓ ኣብ ናኽ ፕሪፖዚሽንን ገለገለ ፕሪፖዚሽን እንታይ ኢልና ነርና ብዝሓለፈ ኣኩዛቲቭ ጥራሕ ዝወስዱ ኣለዉ ኖሚናቲቭ ጥራሕ ዝወስዱ ኣለዉ ወይ ድማ ባይደ ክወስዱ ዝኽእሉ እዞም ትራንዚሽናል ፕሪፖዚሽንን ዝበሃሉ ማለት ይርኒዮም ነርና ዝሓለፈ ግዜ ምድጋማ የድልን እዩ ጄኔቲቭ ከዓ ልክዕ ከምኦም ናይ ገዛ ርእሶም ኣለዉ ፕሪፖዚሽንን ናይ ጄኔቲቭ ጥራሕ ዝወስዱ ማለት እዩ ስለዚ ጄኔቲቭ ኣብ ከምዚ እውን ይቕልቀሉና እዮም ማለት እዩ ከም ኣብነት ክንርኢና wegen des schlechten Wetters kann ich heute nicht in die Schule gehen ክንብል ንኽእል ማለት እዩ wegen ብሰንኪ ሕማቕ ዌዘር ገለገለ ክትብል ከለኻ ማለት እዩ ስለዚ wegen ድብል ዓይነት ፕሪፖዚሽን እንታይ እዩ ብጄኔቲቭ ይግልስነ ማለት እዩ ስለዚ ዝሓለፈ ግዜ ርኢና ኢና ንሓፈሻዊ መዘኻኸሪ ንኾነና ኢለ ምምፅኦ ዘለኹ ናብቲ ቀንዲ ፕሮግራም ክኸይድ ማለት እዩ ሎም ኣብነታት የጀሚረ ዘለኹ ብኣብነታት ጌርና ክንቅፅል ኢና ሓፈሻዊ ጄኔቲቭ ዝብል ካሱስ ኣብ ምንታይ ኢና ንጥቀመሉ ንናይ ዓይነት ዋንነት ገለፅ እንከለና እዚ ኖምን ፕሉስ ኖምን ዝበል ናይ ዓይነት ጌርና ንጥቀመሉ ንኽእልና ማለት እዩ ስለዚ ኣብዛ ቀዳመይቲ ባይሽፒል ንሪኣ ዘለና ቬም ጊሆርት ዴር ኮፕፈር ቬም ጊሆርት ዴር ኮፕፈር ሕጂ ብዚ ቬም እብላሎ ምክንያቱ ጊሆርት ንግረ መንገድና ማለት እዩ ጊሆርት ወይ ከዓ እዚ ጊሆርን ዝብል ዓይነት ቨርብ እንታይ ይወስድ ማለት እዩ ኩሉ ግዜ ዳቲቭ ስለ ዝወስድ እዩ እዚ ቬም ዝብል ንብል ዘለና ማለት እዩ ተዘይኮይኑ እዚ ናይ ቪያ ዝብል ወይ ከዓ መን ዝብል ናይ ሕቶ ቃል ናይ ጀርመን እዩ ማለት እዩ ስለዚ ኣብዚ ግን ጄኔቲቭ ዝወስድ ስለ ዝኾነ እዚ ቬም ንብል ኣለና ማለት እዩ እዚኣ ኮፕፈር ወይ ከዓኒ እዛ ባለጃ እዚኣ ናይ መንያ ወይ ንመንያ ትብፅሖ ኢልና ንዛረብ ኣለና ማለት እዩ ወይ ከዓ ናይ መንያ ንብል ኣለና ማለት እዩ ስለዚ ናይ መንያ ንብል ተዳ ኣለና ናይ ኩስቶ እዛ ኮፈር እዚኣ ናይ ኩስቶ እያ ኢልና እንተዳ ክንምልስ ደሊና ብጄኔቲቭ ጌርና ክንምልሶ ንኽእል ኢና ማለት እዩ ቅልል ብዝበለ ወላ እውን ክንብል ንኽእል ኢና ኮ ንኣብነት ያ ኮፎ ጌሆርት ሚያ ክብል ይኽእል እየ ግን ብጄኔቲቭ ከመይ ገይረ ክመልሶ ይኽእል ክምልሶ ይኽእል ኢና ክንርኢ ማለት እዩ ሶ ሎሚ das ist der Kopfer des Gastes እንታይ ንብላልና das ist der Kopfer des Gastes ሕጂ ዳስ ንብሎ ዘለና ከምዚ እንዳመልከትና ብዛዕባ እቲ ኣብ ቅድሜና ዘሎ ነገር ንዛረብ ስለ ዘለና ዳስ ንብሎ ዘለና እምበር ናይቲ ኣርቲክል ወይ ገለገለ ይኮን ዳስ ሓፈሻዊ ዝውሃብ ዓይነት ናይ እንዳመልከትካ ትዛረቦ ነገር እዩ ስለዚ das ist dieser Kopfer ማለት እዩ das ist der Kopfer des Gastes ምክንያቱ ዲያ ጋስት ስለ ዝኾነ ደስ ጋስተስ ኢሉሎ መዓሲና ኤስ ወይ ኤስ ንውስኸሉ ዝሓፅን ኢልና ንሪኢና ከም ኣብነት እዚአን ግን ንረኣየን ማለት ስለዚ ዳስ ኢስ ዲር ኮፕፈር ደስ ጋስተስ ይብለና ኣሎ ማለት እዩ
እዚያስ ናይ መንያ ናይቲ ጋሻ ኮፈር ወይ ከዓኒ ባልጃ ያብለና ኣሎ ማለት እዩ ሶ ቅጽሌ vem gehören die Taschen ናይ መን ዘን ኣብ ዘለዋ ታሸታት ብለና ኣሎ ታሽን ማለት ቦርሳታት እንጂ ናይ መን ብለና ኣሎ እዚኣ ልክዕ ከምኣ ጌርና ክንምልሳ ንኽእል ኢና ማለት እዩ das sind die Taschen der Studentin ስለዚ das sind እንብላልና ምክንያቱ die sind doch schon plural die sind doch mehrere Taschen ስለዚ ካብ ክልተ ንላዕሊ ታሸን ስለ ዝኾና ኢና ታሸን ኢልና ዘለና ዲ ታሸን ስለዚ ዚንድ ዝብል ናይ ፕሉራል ቨርብ ንጥቀም ኣለና ናይ ዛይን ቨርብ ማለት እዩ ስለዚ ዳስ ዚንድ ዲ ታሽን ዲር ስቱደንቲን ዲር ንብለልና ኣብዚ ምክንያቱ ጌኔቲቭ ናይ ስቱደንቲን ወይ ከዓኒ ዲ ስቱደንቲን እዩ ምክንያቱ ሓንቲ ጓል ተምሃሪት እያ ተምሃሪት ጓል ኢኤን ስለ ዘሎ ኣብዚ ጓል ከዓ ዲ ዝወስድ ኣብ ጌኔቲቭ ከዓ ዲር በሃል ኣብ ዝሓለፈ ናይ ሌክሽን ፊያ ተማሂርና ኢና ተዳ ምናልባት ዜራንያ ኮይና ምልስ ኢልና ንርአዮ ማለት ስለዚ ዳስ ሲንድ ዲ ታሽን ዲር ስቱደንቲን ኢልና ንውድእ ኣለና ማለት እዩ ክቕጽል እየ ቬም ጊሆርት ዳስ ፋራድ ቬም ጊሆርት ዳስ ፋራድ ኦኬ እዚኣ ኸ ልክዕ ከምኡ እዩ ወላ ሓንቲ ዝተፈለየ ነገር የለን ግን ከም ኣብነታት ጽቡቕ እንተዳ ሒዝና ብዙሕ ክርዳእና ስለ ዝኽእል እየ ዝሕን ወይ ሰለስተ ገይረን ዘለኹ ማለት እምበር ሓደ ዓይነት ኣካይዳ እዩ ሶ ኣብዚ ኸዓኒ ዳስ ኢስት ዳስ ፋራድ ደስ ሜድሽንስ ዳስ ሜድሽን ንብል ጓል ኣንስተይቲ ንእሽተይ ወርዞ ማለት እዩ ደስ ሜድሽንስ ዳስ ስለ ዝኾነ እዚ ኖይትራል ክኾን ኣሎ ማለት እዩ እዚ ዘሎ ድማኒ ዲያጋስት እንታይ ማለት እዩ ንሱ እቲ ማስኩሊን ያኻ ፊሜኒን ማለት እዩ ስለዚ እንታይ ነስተውዕል ኣብዚ ኣብ ናይ ኖይትራልን ኣብ ናይ ማስኩሊንን እንታይ ንጥቀም ደስ ንጥቀም ክልቲኦም ሓደ እዮም ኣብዚ ኸ መወዳእታ ኩሉ ግዜ ኤስ ወይ ኤኤስ ንውስኸሉ ኢና ማለት እዩ ሶ ኣብዚ እንታይ ይብለና ኣሎ ኑር maskuline und neutrale Substantive können im Genitiv ein S oder ES bekommen. Nur was maskuline und neutrale können S oder ES am Ende bekommen. ስለዚ ባይ ፊሜኒን ወይ ከዓ ባይ ጓል ኣንስተይታዊ ደለዎ ጾታ ዝኾነ ኤስ ወይ ገለ ንውሳኽ ሃይሌናኒ ጥራይ ዴር ንቕይሮ እቲ ዲ ክኾን ዝግብኦ ዝነበረ ማለት እዩ ሶ ኣብ ኖይትራልን ኣብ ናይ ማስኩሊን ግን ኤኤስ ወይ ኤስ ንውስኸሉ ኢና ማለት ስለዚ መዓስ ኢና ንውስኸሉ ኻ ቁርብ ተሪና ኤስ ዝብል ብኹሽታበ ንመዓሲና ኣብ ናይ ጌኔቲቭ ኣብ ናይ ማስኩሊን ወይ ከዓ ኣብ ናይ ኖይትራል ንውስኸሉ ወይ ከዓ መዓሲና ኣብኡ ንሪኦ ከዓ ንርአ ባይ ፊልን mehr silbigen Substantiv und bei Substantiven auf mit Endung ማለት እዩ auf en el er or link ling በዚኦም ኤንዱንግ ዘለዎም ዓይነት ሱብስታንቲቭን ተዳርኢና ኩሉ ግዜ ብኤስ ይውድኡ ማለት እዩ ኩሉ ግዜ ጌኔቲቭ ኣብ ንጥቀመሉ ግዜ ኣብ መወዳእታ ኤስ ንውስኸሉ ከም ዘለዎ ኣይንገድፎን ወይ ኤኤስ ኣይንገብሮን ተዳ ጥራይ ኤስ ንገብሮ ብመብዛሕትኦም ሚያ ዚልቢግን ከዓኒ ሚያ ዚልቢግን ማለት ኣብቲ ኣናብባ ክሪኦምን ከለና ንውሕ ኢሎም ዝንበቡ ወይ ከዓ ሕፅር ዝበሉ ተዳ ኮይኖም ከ ኣይን ዚልቢግን ይባሃሉ ማለት ስለዚ ዝበዝሑ ሚያ ዚልቢግን ዘለዎም ዓይነት ቃላት ወይ ከዓኒ ሱብስታንቲቭን እንታይ ኢና ንወስዱ ኩሉ ግዜ እንታይ ወስዱ እዚኦም ዝበዝሑ ኩሎም ኣይኮንና ንብል ግን ዝበዝሑ ማለት እዩ ከምኡ ወስዱ ወይ ድማ በዚ ኤንዱንግ ዝውድኡ ከዓ ኩሎም ኩሉ ግዜ ኤስ ይወስዱ ማለት እዩ ሶ zum Beispiel des Wagens ኤኤን ውድእ ኤኤን ኣብ ዘለና ኤኤን ስለ ዝውድእ ኩሉ ግዜ ኤስ ንህቦ ማለት እዩ des ኦንከልስ ኤኤል ከዓኒ ኤስ ጥራሕ ንውስኸሉ መወዳእታ des Reporters ኤኤር ስለ ዝውድእ ኤስ ጥራሕ ይውስኽ des Doctors ኦኤር ስለ ዝውድእ ኤስ ጥራሕ ንገብሮ ኣለና des Frühlings ሊንግ ስለ ዝውድእ ኤስ ጥራሕ ንውስኸሉ ኣለና ማለት ስለዚ እዚ ከም ሓደ ኣብነት መን እዮም መዓሲና ኤስ ጥራሕ ንውስኽ መዓሲና ኤኤስ ጥራሕ ንውስኽ ክንፈላለየሉ እንኽእል ማለት እዩ ስለዚ ከምዚ ጌርና ብዛዕባ ናይ ሚያ ዚልቢግን ዝበሃል ዘሎ ቁርብ ድሓን ክንሪኦ ኢና ኣብ ዝመፅእ ድኾነ
ዝኾነ ምናልባት ዝተፈላለዩ ዘጸግመና ኮይኑ ብዛዕባ ናይ ሚያ ዚልቢንግ ዝበሃሉ ጽሕፍሎ ትኽእሉ እዮም ኣብ ኮመንት ተዘይ ኮይኑ ግን ከምዚኦም ብሓፈሻ ከምዚኦም ጌርና ክነብሎም ንኽእልና ማለት እዩ ኤኤስ ዝወስዱ ድማ ብዛዕባ ፊልን አይን ዚልቢንግ ኣብቲ እንታይ ኢልና ነርና ባይ ፊልን ሚያ ዚልቢንግ ኢልና ነርና ሚያ ዚልቢንግ እንተ ደኣ ኮይኑ በዝበዝሑ ማለት እዩ ኣብዚ ከዓ ባይ ፊልን አይን ዚልቢንግ ከዓኒ እንታይ ይወስዱ ኤኤስ ዝብል ኣብ መወዳእታ ኤኤስ ንውስኸሎም ማለት እዩ እንተ ደኣ ወይ ድማኒ ባይ ሱብስታንቲቭን ኣውፍ ኤስ ወዳ ዳብል ኤስ ወዳ ሰት እዚ ኤሰት ንብሎ እዚ ዓይነት ቢ ዝመስል እዚ ኤሰት ንብሎ ወይ ከዓ ከምኡ ወይ ከዓ ዝውድኡ ኤስሲሃ ዝውድኡ ወይ ሰት ዝውድኡ ወይ ቲ ሰት ዝውድኡ እዚኦም እንተ ደኣ ኮይኖም ከዓ ኩሉ ግዜ ኤኤስ ኢና ንውስኽ ኤስ ጥራሕ ዘይኮነ ኤኤስ ዝብል ወይ ድማ ባይ አይን ዚልቢንግ ኣብቲ ናባ አይን ዚልቢንግ ዝኾኑ ኤኤስ ንውስኸሎም ማለት እዩ ከም ኣብነት እዚኦም ናይ ከዓኒ ክርኢና ንኣብነት ደስ ፍሉሰስ ዳብል ኤስ እንተ ደኣ ኮይኑ ኤኤስ ይውስኾ ደስ ፍሉሰስ ወላታ ሓሲብናዮ እውን ከም ክስታይ ሰለስተ ኤስ ካብ ኣብዚ ንፅሕፍ ኣብ መንጎ ኤስ ንውስኾ ኤ ንውስኾ ኣለና ማለት ደስ ፍሉሰስ ደስ ፉሰስ ደስ ሽራይፕቲሸስ ደስ ፉስ ባልፕላትሰስ እዚኦም ከዓ ኤኤስ ይወስዱ ማለት ስለዚ ሓፈሻዊ ብዛዕባ ገነቲቭ ኤስ and ኤኤስ ከመይ መዓስን ንውስኸሎም እዩ ዝገልጽ ዘሎ ማለት እዩ ዝርእስ እዚ ብዛዕባ ሕጂ ሓፈሻዊ ቁርብ ስለ ዝረኣና ኢቡንግ ናብ ኢቡንግ ክንኣቱና ማለት እዩ ባይሽፒል ኣይንስ ያከ ማን ሽቫርስ ንብላልና ማለት እዚኣ ከም ኣብነት እንዲ ዘምጽ ዘለኹ ያከ ማን ሽቫርስ እዚ ሕጂ ብገነቲቭ ጌርናስ እስከ ንስራሕ ከመይ ገይሩ ክስራሕ ደልዮ ዘለኹ ሓቢርና ንራዮ ያከ ዲ ይወስድ አርቲክል ዲያከ ደስ ማነስ ኢስት ሽቫርስ ሕጂ እታ ጃኬት ናይቲ ሰብኣይ ስንታያ ጸላምያ ንብላልና ማለት እዩ ስለዚ ጌኔቲቭ ንብሎ ዘለና እዞም ኣብዚኦም ንዕኡ እታ ናቱ ጃኬት ጸላምያ ዲያከ ደስ ማነስ ኢስት ሽቫርስ ንብል ኣለና ማለት እዩ ስለዚ ኣብዚ ኩሉ ግዜ ከነስተውዕለሉ ዘለና ማስኩሊን ተኮይኖም ኤስ ንገብሮ ኣለና ደስ ንገብሮ ኣለና ተደይ ኮይኑ ዴር ኾን ማለት እዩ ኣብ ባይደ ኣብ ኖይትራል ኦንድ ማስኩሊን ተዳ ኮይኑ ግን ኣብ ክልቲኦም ደስ ጥራይ ዝኸውን ደሎ ካልእ ወላ ሓንቲ ቅሊል ዝኾነ ዓይነት ካሱስ እዩ ማለት እዩ ሲመር ስቱደንትን እንክላይን ይብለና ኣሎ እስከ ሕጂ እዚኣ ሓቢርና ንስራሓያ ቁርብ ግዜ ክወክኒ ሓቢርና ንስራሓያ ማለት እዩ ስለዚ መጀመርታ ዘድልየና እንታይ ናይ ሲመር አርቲክል ክንፈልጦ ክንክእል ኣለና ብድሕሪኡ ናይ ስቱደንቲን አርቲክል ክንፈልጥ ኣለና ነታ ስቱደንቲን ዝብፅሕ ዓይነት ሲመር ስለ ዝኾነ ነታ ናይ ስቱደንቲን ከዓ ናብ ጌኔቲቭ ክንቀይሮ ኢና እንታይ ክኸውን ናይ ስቱደንቲን ከዓኒ ሓሲብና ንስራሕያ ማለት እዩ ስለዚ ቁርብ ግዜ ክወክሜ ካብ ቅድሚ ህውኽ ኢለ ክምልሶ ንስኹም ቁርብ ክትፍትኑ ስለ ዘለኩም ማለት እዩ ኦኬ አይ ሆፕ ሕጂ ኩላትኩም ጽቡቕ መሊስኩም ክትኮኑ ዘይኮይኑ ዳስ ሲመር ዲያ ስቱደንቲን ኢስት ክላይን ዳስ ሲመር ዲያ ስቱደንቲን ኢስት ክላይን ንብል ኣለና ማለት እዩ ዳስ ሲመር ዲር ስቱደንቲን ዲ ስቱደንቲን ስለ ዝኾነ ዲያ ስቱደንቲን ኢስት ክላይን ንብል ኣለና ማለት እዩ ኣቢ ካሜራ ሪፖርተር ቶያ ጥራይ ዘሎ ሬታ ካሜራ ሪፖርተር ቶያ ንብል ኣለና ማለት እዩ ስለዚ እዚኣ ናይ እዚኣ ኻ ቁርብ ድሓን ግዜ ክወኩም ንመልሳ ካሜራ እንታይ ክትወስድ እያ ኦኬ ዲ ካሜራ ደስ ሪፖርተርስ ኢስት ቶያ ንብል ኣለና ማለት እዩ ሳልሰይትላትን ኢንደ ገሽሽተ ትራውሪህ ዳስ ኢንደ ዲር ገሽሽተ ኢስት ትራውሪህ ዳስ ኢንደ ዲር ገሽሽተ ኢስት ትራውሪህ ኢልና ዕፁ ነብል ኣለና ተምሉ ሓሳብ ማለት እዩ ካልኣይ እብን እንታይ ደልየ ኣለኹ ቲትል ቦኽ ንኣብነት ከም ኣብነት ከሪአኩም እየ ቲትል ቦኽ ዝብል ንረአ ከንስትሉ ደን ቲትል ደስ ቦኸስ ቲትል ኣርእስቲ ቦኽ መፅሓፊ ኣርእስቲ ናይታ መፅሓፍሲ ትፈልጦ ዶ ንብል ኣለና ስለዚ ብከንስትሉ ጌርና ከዓ ዘንዲ ስዕባ ንስራሕ ኣየር ሓቢርና ማለት እዩ
ዲረክቶሪን ባንክ ሕጂ ነታ ዲረክቶሪ ናይታ ባንክ ሲ ትፈልጣ ዲኻ ኢልና ኢና ብገነቲቭ ክንሰርሓ ደኢልና ዘለና ስለዚ ሓቢርና ንስራሕ እያ ቀዲምና ቅድሚታ መልሲ ምርኣይና ሓቢርና ንስራሕ እያ ማለት እዩ ስለዚ ቁርብ ግዜ ክወክም እየ ዲረክቶሪን ከምዚ ንሪኦ ዘለና ፊሜኒን እዩ ኢኤን ውድእ ስለ ዘሎ ዲረክቶሪን ናይቲ ባንክ ዳይረክተር ማለት እያ ስለዚ ንቐፅል ኦኬ ኣኽለና ማለት ኣኽለና ከንስትዱ ዲረክቶሪን ዴር ባንክ ናይታ ባንኪ ዳይረክተር ሲ ትፈልጣ ዲኻ ይብለና ኣሎ ማለት እዩ ካልአይትላትኒ ፍራው ፕሮፌሰር ናይቲ ፕሮፌሰር ሰበይቲ ትፈልጣ ዲኻ ኢና ክንብለልና ዘለና ከንስትዱ ዲ ፍራው ደስ ፕሮፌሰርስ ንበልና ማለት እዩ ሲ ሰንትሩም ሽታት ሰንትሩም ናይታ ሽታት ትፈልጦ ዲኻ ክንብለልና ኣለና ስለዚ ከንስትዱ ዳስ ሰንትሩም ዴር ሽታት ከንስትዱ ዳስ ሰንትሩም ዴር ሽታት ኢልና መሊስና ኣለና ማለት እዩ ሶ ኣብ መወዳእታ ብዛዕባ ፍራግቮርት ናይ ጌኔቲቭ ብጌኔቲቭ ጌርና ከመይ ጌርና ሕቶ ነዳሉ ንብል ሕጂ እቶም ኣብ እንግሊሽ WH questions ንብሎ ወይ ከዓ እቶም ቪ ፍራግቮርት ንብሎም ዘለና ማለት እዩ ካብኦም ከይበፀና እቶም ቪ ፍራግቮርት ዝበሃሉ ብእኸምኡ ጌርና ከመይ ጌርና ኢና ኣብ ጌኔቲቭ ንሓትት ወይ ከዓ አንቶይ እንታይ ኢልና ነርና ቬም ጌሆርት ንኣብነት ኢልና ነርና ማለት እዩ ቬም ስለዚ ኣብ ናይ ጌኔቲቭ ከንታይ ዝኸውን ቬሰን ዝብል ዓይነት ሕቶ ናይ ጌኔቲቭ ዓይነት ሕቶ እዩ ቬሰን ናይ መን ቬሰን ኢልና ንሓትት ናይ ጌኔቲቭ ማለት እዩ ስለዚ ባይሽፒል ኣለን ንቁርብ ቬሰን ሃውስ ኢስትዳስ ናይ መን ገዛ እያ እዚኣ ቬሰን ሃውስ ኢስትዳስ ዳስ ሃውስ ማይነር ታንተ ዳስ ሃውስ ማይነር ታንተ ዳስ ሕጂ ናይ ከምተ ዝዓንቶ ዝበልና ናይ ምልክት እንዳ መልከትና ንዛረባልና ኣብቲ ቅድሚ ገዛ ኮይና ንኣብነት እዛ ገዛ እዚኣስ ናይ ሓትና እያ ወይ ናይ እሞ እያ ዳስ ሃውስ ማይነር ታንተ ንብል ኣለና ማለት እዩ ቬስን ሁት ኢስት ዳስ ናይ መን እያ ናይ መቆብያ እዚኣ ቬስን ሁት ኢስት ዳስ ግላሸ ዳስ ኢስት የር ሁት ማይነስ ብሩደርስ ስለዚ እቲ ጌኔቲቭ ንብሎ ዘለና እዚኦም ማለት እዩ ማይነስ ብሩደርስ ንብላና ማለት እዩ ስለዚ ንሎሚ ዝበልኩን ኣርእስቲ ወይ ከዓ ዛዕባታት እዚኣ ኒረን ቁርብ ሕግዝ ኣቢለናኩም ክኾና ተስፋ እንዳገበርኩ ብዝበለፀ ግን እንተ ደጋጊምናዮ ወይ ከዓ ብዛዕባኡ ንዕኡ ዝምልከት ኣብ ካልእ መፅሓፍቲ እንተ ክነንብብ ክኢልና ብዝያዳ ፅቡቅ ገይሩ ክረዳእና ስለ ዝኽእል ከምኡ ተገበርና ዝሓሸ እዩ ማለት እዩ ስለዚ ሃውስ ኣፍጋብና ኣለኒ ከም ልማድና ማለት እዩ ከመይ ጌርኩም ክትምልሱ ኢኹም ደልየ ዘለኹ ከርእየኩም ከም ኣብነት ማለት እዩ ንኣብነት ሹሀ ኢረ ሽቬስተር ዝብላ እንተ ከም ሕቶ መፅያትና ክልተ ነገራት ክትምልሱ እየ ዘልዩ ምክንያቱ ክልተ እንዳተማሃርና ንከይ ስለ ዘሎ ሓንቲ ክትሓጡ ብናይ ጌኔቲቭ ጌርካ ሲ ከመይ ጌርና ንሓትት ብቬሰን ማለት እዩ ካልእታ ክትምልስዋን በዚአን ማለት እዩ ደልየሎም ከም ኣብነት ነዚኣ ሕቶ እዚኣ ክልተ መልሲ ክትገብሩላ ደልየ ከም ኣብነት ቬሰን ሹሀ ዚንድ ዳስ ሹሀ ሕጂ ፕሉራል ስለ ዝኾነ ዚንድ ዳስ ኾነ ኣሎ መልሲ ሽዑ ከዓ ካልኣይ ግዜ ክትምልሱ ሓቲትኩም ክትምልሱ ዳስ ዚንድ ዲ ሹሀ ኢረር ሽቬስተር ኢልኩም ከዓ ትምልሱ ከም ኣብነት ማለት እዩ ስለዚ እዘን ሰለስተ ብዚኣ ዘለዋ ከምኣ ጌርኩም ክትምልሱ መሊስኩም ናብ ኮመንት ክትፅሕፉ ክፅበየ ክርእየ ማለት እዩ ኩሉ መልስኹም እንተዳጌጋ ኣለዎ ኮይኑ ኣይሆፕ ፅቡቅ ተረዲእኩም ፅቡቅ ክትምልስዎ ተዘይኮይኑ እንተ ክተጋጊኹም ወይ ከዓ ጌጋ እንተ ርየ ክፅሕፈልኩም እየ ነቲ ዝተጋግየ ሰብ ማለት እዩ ስለዚ ከምኣ ጌርኩም እዚአን ኣብሎን ቀዳመይቲ ቫገን ዛይን ፋተር ስቫይተንስ ብሪለ እንዘቐታንተ ትሪትንስ ሁንድ ኤሮክሮስ ፋተር ማለት ስለዚ እዚአን ልክዕ ከምዘን ኣብዚኣ ልዕሊኣ ዘለዋ ባይሽፒል ከምኣ ጌርኩም መልስዎን ያ ከም ኣቀዲመ ዘልኩ መሊስኩም ኣብ ኮመንት ፀሓፉለዩ ማለት እዩ ስለዚ ኣብ ዘለኹሞ ሰላምን ጥዕናን ዘለዎ ሰሙናት ክኾነና እንዳተመነኹ ኣብ ዝመፀሉ ቀዳመ ሰንበት ብፍልይ ዝበለ ኣርእስቲ ክመፅእ ክሳብ ሽዑ ኣብ ዘለኹሞ ሰላምን ጥዕናን ቻው